ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። ኣብ ሊባኖስ ዝነብራ ኢትዮጵያውያን ናብ ኢትዮጵያ ንምምላስ ንሓደ በረራ ብመገዲ ኣየር ኢትዮጵያ ልዑል ገንዘብ ከም ዝተሓተታ ገሊጸን። ኣብ ሊባኖስ ፍቓድ መንበሪ ዘለወን ናብ ኢትዮጵያ ንምምላስ ንሓደ በረራ ጥራሕ 680 ዳላር፣ መንበሪ ፍቓድ ዘይብለን ድማ ብመገዲ ቆንስላ ተመዝጊበን 580 ዳላር ክኸፍላ ከም ዝተነገረን ሓቢረን። ብኻልእ ወገን ድማ መንግስቲ ኢትዮጵያ ኣብ ሊባኖስ ዝርከቡ ዓቕሚ ዘይብሎም ዜጋታቱ ብቻርተር ነፋሪት ናብ ኢትዮጵያ ንምምላስ ንጽባሕ ሒዝዎ ዝነበረ ትልሚ ንዘይተወሰነ ግዘ ከም ዘናውሖ ገሊጹ። ቆንስላ ኢትዮጵያ ኣብ ሊባኖስ ኣይተ ኣክሊሉ ታጠረ ምስ መውፅኢ ቪዛ ብዝተተሓሓዘ ዘይተወደአ ጉዳይ ከም ዘሎን ምስ ተወደአ እቲ መገሻ ከም ዝጅምር ንቢቢሲ ሓቢሩ። ላዕለዋይ ቤት ፍርዲ ባህር ዳርን ከባቢኣን ኣብ ልዕሊ ኣይተ ታደሰ ካሳ 8 ዓመትን 5 ወርሕን ጽኑዕ ማእሰርትን ከምኡ እውን 20,000 ብርን መቕጻዕቲ ፈሪዱሎም። ኣይተ ታደሰ ቅድም ክብል ምስ ኣይተ በረከት ስምኦን ኣብ ዝርከበሉ መዝገብ ክሲ ማእሰርቲ 8 ዓመትን 15,000ን ቅጽዓት ተበይንዎ ምንባሩ ይዝከር። ቀዳማይ ሚኒስትር ኣብይ ኣሕመድን ላዕለዋይ ጉጅለ ልኡኹን ምስ ናይ ሱዳን ቀዳማይ ሚኒስትር ዓብደላ ሓምዶክ ተዛትዩ። ካብ ቤት ጽሕፈት ቀዳማይ ሚኒስትር ናብ ቪኦኤ ዝበጽሐ ሓበሬታ ከም ዘመልክቶ፣ እቲ ምይይጦም ኣብ ጉዳይ ህዳሴ ግድብ ኣብ መንጎ ክልቲአን ሃገራት ዘሎ ዘይተወደአ ጉዳያት ንምውዳእን ዝተዛብዐ ግንዛቤ ዝነበሮም ጉዳያት ንምጽራይን ዝዓለመ እዩ ነይሩ። ሓለዋ ከባቢ፣ ኩነታት ድሕነት እቲ ግድብ፣ ናይ መረዳእታ ልውውጥ ንምጥጣሕን ብወገን ሱዳን ዝተላዕሉ ጉዳያት እውን ምላሽ ዝሃበን እዩ ነይሩ። ቀዳማይ ሚኒስትር ኣብይ ድማ ኣፈጻጽማ እቲ ስራሕ ዘለዎ ኩነታት ነቲ መራሒ መንግስቲ ሱዳን ገሊጹሉ። ኣተሓሒዙ ድማ ግድብ ህዳሴ ንሰለስቲአን ኣብ ተፋሰስ ዘለዋ ሃገራት ምሕያል ኢኮኖሚ ጥጡሕ ኩነታት ከም ዝፈጥር ተዛሪቦም። ነቲ ቴክኒካዊ ዝርርብ ድማ ብሚኒስትራት ማያት ክልቲአን ሃገራት ንምቕጻል ኣብ ስምምዕ ተበጺሑ ኣሎ፣ ከም ሓበሬታ ቤት ጽሕፈት ቀዳማይ ሚኒስትር ኢትዮጵያ። ኣብ ኢትዮጵያ ኣብ ከተማ ኣዲስ ኣበባ ኣብ መደበር ፖሊስ ልደታ ኣብ ዝርከብ ግዝያዊ መጽንሒ ተጠርጠርቲ 66 ሰባት ቫይረስ ኮሮና ከም ዝተረኸቦም ይግለጽ ኣሎ። ኣብ ኣብያተ ማእሰርቲ ግን ብዝካየድ ዘሎ ልዑል ጥንቃቐ እቲ ቫይረስ ዝተረኸቦ እስሩ ከም ዘየለ ጠቕላላ ዓቃቢት ሕጊ ኣዳነሽ ኣበበ ንዘቤታዊ ሚድያ እታ ሃገር ኣፍሊጣ ኣላ። ሚኒስትሪ ጥዕና ኢትዮጵያ ብወገኑ ኣብ ቤት ማእሰርቲ ዝርከቡ እሱራት ቫይረስ ኮሮና ተረኺብዎም ዝብል ወረ ሓሶት ምዃኑ ኣፍሊጡሎም። ኣብ ኩሉ ኣብያተ ማእሰርቲ ንዝርከቡ እሱራት ንምሕላው ልዑል ጥንቃቐ ከም ዝግበር ዝሓበረት ጠቕላሊት ዓቃቢ ሕጊ ብወገና፣ ኣብ ኩሉ መደበራት ፖሊስ እውን ተመሳሳሊ ጥንቃቐ ክግበር ኣተሓሳሲባ ኣላ። ሚኒስትሪ ጥዕና ኢትዮጵያ ኣቐድም ኣቢሉ ነቲ እሱራት ብቫይረስ ኮሮና ተታሒዞም ዝብል ወረ ኣሉታ ሂቡሉ ነይሩ እዩ። ኣመንቲ ምስልምና ኣብ እዋን ጾም ረመዳን ክገብርዎም ዝጸንሑ ሰናይ ተግባራት ኣብ እዋን ለበዳ ኮሮና ድማ ብዝሰፍሐ መልክዑ ክቕጽልዎ ከም ዝግባእ ምሁራት ምስልምና ኢትዮጵያ ንቪኦኤ ተዛሪቦም። ኡስታዝ ኣሕመድዲን ጀበል፣ ወርሒ ረመዳን ዓብይን ናይ ምሕረት ወርሕን እዩ፣ ከምኡ እውን ሕብረተሰብ ሙስሊም ብዝተፈላለየ ኩነታት ገጾም ናብ ፈጣሪ ዝምልስሉ እዋን እዩ ኢሎም። ኣብታ ሃገር ብዝተኸሰተ ለበዳ ኮሮና ቫይረስ ምኽንያት ብዙሓት ሓገዝ ዘድልዮም ወገናት ስለ ዘለዉ፣ እቲ ኣማኒ ሕብረተሰብ ዓቕምታቱ ኣወሃሂዱ ክሕግዝ ድማ እቶም መራሕቲ ሃይማኖት ምስልምና ጸዊዖም ኣለዉ። ከም ሓበሬታ ወኪልና ፀሃይ ዳምጠው። ግብፂ ተውፅኦም ፖለቲካዊ መግለፅታትን ናይ ውግእ መፈራርሕን ንኽትገትኦ፣ ከምኡ እውን ኣብዚ ቀረባ ናብ ቤት ምኽሪ ጸጥታ ዝለኣኸቶ ጽሑፍ፣ እቲ ኢትዮጵያ ሒዛቶ ዘላ መርገጺ ብግብፂ ተቐባልነት የብሉን፣ ንዓለም ለኸ ሰላምን ጸጥታን ስግኣት እዩ ከም ዝበለን ክርስਾዕ የብሉን ክብል ሬይንቦ ኮሊሽን ዝተባህለ ትካል ኣፍሪቃዊ ኣሜሪካዊ መግለጺ ኣውፂኡ ኣሎ። እዚ ኣካል እቲ መራሕቲ ግብፂ ብተኸታታሊ ዝምድርዎ ዝነበሩ ከም ዝኾነ እውን እቲ መግለጺ ጠቒሱ ኣሎ። ዩናይትድ ስቴትስ ሃገራት ኣፍሪቃ ለበዳ ኮሮና ቫይረስ ንኽከላኸላ ንምሕጋዝ ኣማኢት ሚልዮናት ዶላራት ዘውፅእ ንብረት ካብ ምዕቃብ ሰላም ናብ ለበዳ ከም ዘዞረት ኣፍሊጣ ኣላ። እቲ ንብረት ግዝያዊ ሆስፒታላት፣ ኣምቡላንሳት፣ መተንፈሲ ኦክስጅን ወይ ቬንቲሌተራት፣ መሸፈኒ ኣፍን ኣፍንጫን ዝርከቦ እዩ። ዶካትር ናይጄርያ ፖሊስ ኣትኪሩና ብዝብል ዝጀመርዎ ስራሕ ደው ናይ ምባል ዓመፅ ከም ዘቋረጹ ኣፍሊጦም። ኣብ ከተማ ሌጎስ ዝርከቡ ዶካትር ፖሊስ ብምኽንያት ኣዋጅ እቶእቶ ኣብ ልዕሊኦም ተደጋጋሚ ጥቕዓት ይፍጽም ከም ዘሎ ምግላጾም ስዒቡ፣ ማሕበር ሰብ ሞያ ሕክምና እታ ሃገር ኣባላቱ ኣብ ገዝኦም ክጸንሑ መምርሒ ሂቡ ነይሩ። ኣብዚ ሕዚ እዋን ድማ ካብ ፖሊስ ውሕስነት ስለ ዝተዋህቦም ዝጀመርዎ ዓመፅ ኣቋሪጾም ናብ ስራሕ ተመሊሶም ኣለዉ። ቦትስዋና ለበዳ ኮሮና ቫይረስ ንምቁጽጻር ኣዊጃቶ ዝነበረት እገዳታት ስለ ዘብቅዐ ትካላት ንግድን ኣብያተ ትምህርትን ክኽፈቱ ክተፍቅድ እያ። እቲ ን48 መዓልቲ ዝጸንሕ ኣዋጅ ዕጽዋ ቅድሚ ክልተ ሰሙን እያ ክተፍክሶ ጀሚራ ነይራ። እቲ ኣዋጅ ትማሊ ምሸት ዘብቅዐ ኮይኑ፣ መንግስቲ ዜጋታት ካብ ቦታ ናብ ቦታ ክንቀሳቐሱ ከለዉ መሸፈኒ ኣፍን ኣፍንጫን ክጥቀሙን ኣእዳዎም ብዝግባእ ብማይን ሳሙናን ክሕጸቡን ኣተሓሳሲቡ። ፖሊስ ታንዛንያ ኣብ ልዕሊ ፕረዚደንት እታ ሃገር ኣባጩ ንዝበሎ ፍሉጥ ተዋዛይ ኣብ ቀይዲ ኣውዒሉ። ተዋዛይ ኢድሪስ ሱልጣን ፕረዚደንት ጆን ማጉፉሊ ሰፊሕ ሱፍ ተኸዲኑ ኣብ ዘርኢ ናይ ቀደም ስእሊ እናሰሓቐን እናባጨወን ዘርኢ ቪድዮ ኣብ ማሕበራዊ ሚድያ ብሰፊሑ ተዘርጊሑ ኣሎ። ተዋዛይ እድሪስ መሰል ዋሕሱ ከም ዝተኸልከለ እውን ተገሊጹ። ኣብ ኣሜሪካ ቁጽሪ ናይቶም ብሰንኪ ለበዳ ኮሮና ቫይረስ ስርሖም ዝሰኣኑ ሰባት 39 ሚልዮን በጺሑ። በዚ ለበዳ ኣዝያ ኣብ ዝተሃስየት ኣሜሪካ ዝሓለፈ ሰሙን ጥራይ 2.4 ሚልዮን ሰባት ስርሖም ከም ዝሰኣኑ ይግለጽ። ብመሰረት ካብ ጆንስ ሆፕኪንስ ዩኒቨርሲቲ ዝተረኽበ ሓበሬታ፣ ኣብ ዓለም ቁጽሪ ብኮሮና ቫይረስ ዝተለኽፉ ሰባት ልዕሊ 5 ሚልዮን በጺሑ ኣሎ። ገለ ክፋላት ባንግላድሽን ህንድን ብኮሮና ቫይረስን ህቦብላ ኣንፋንን እየን ዝሕመሳ ዘለዋ። ኣብቲ ከባቢ ብሰንኪ እዚ ህቦብላ ብውሕዱ 22 ሰባት ሞይቶም ኣለዉ። ላዕለዋይ ሓላፊ ኦሎምፒክስ ቶማስ ባች፣ እቲ ኣብ 2020 ኣብ ቶኪዮ ክካየድ ተወጢኑ ዘሎ ኦሎምፒክ ብሰንኪ ኮሮና ቫይረስ ኣብቲ ዝተሓሰቦ ዕለት ክካየድ እንተዘይክኢሉ፣ ጠቕሊሉ እውን ክተርፍ ከም ዝኽእል ንBBC ኣብ ዝሃቦ ቃለ መጠየቕ ሓቢሩ። ፌስቡክ ብዛዕባ ኮሮና ቫይረስ ግጉይ ሓበሬታ ዝህቡ ኣማኢት ኣሽሓት ጽሑፋት ከም ዝደምሰሰ ማርክ ዙከርበርግ ንBBC ሓቢሩ ኣሎ። እዚ ላዕለዋይ ሓላፊ ፌስቡክ ካብቲ ዝተደምሰሰ ጽሑፋት 5G ማለት እውን ሓምሻይ ወለዶ ኢንተርነት ኣብ ምልባዕ ኮሮና ቫይረስ ይሕግዝ ኣሎ ዝብል ከም ዝርከቦ እውን ሓቢሩ። ገለ ሃገራት ህዝበን ኣብ ህዝባዊ ቦታታት ኣብ ዝንቀሳቐስሉ መሸፈኒ ኣፍን ኣፍንጫን ክገብሩ ግድነት ምዃኑ ሓቢረን ኣለዋ። ውድብ ጥዕና ዓለም ድማ ሰባት ቅድሚ መሸፈኒ ኣፍን ኣፍንጫን ምግባሮም የእዳዎም ኣጸቢቖም ክሕጸቡን እቲ መሸፈኒ ድማ ንኣፎምን ኣፍንጫኦምን ብግቡእ ክሽፍን ከም ዘለዎ ማዕድኡ ይልግስ ኣሎ። ኣብዚ ናይ ለበዳ እዋን ኣሽምባይዶ ተኣኪብካ ጓይላን ትልሂትን ምግባርሲ እቶም ኣገደስቲ ዝኾኑ ዕለታዊ ተግባራት ምፍጻም እኳ ከቢድ ኮይኑ ኣሎ። ኣብ መንጎ እዚ ኮይኖም ግን ገለ ሰባት መዋጽኦ መገዲ የናድዩ እዮም ዘለዉ። ኣብ ሲድኒ ኣውስትራልያ ኮንሰርት ሙዚቃ ዘዳልዉ ዘለዉ ሰባት ሓደ ምህዞ ምሂዞም ኣብ መኪንኦም ኮይኖም ኮንሰርት ክርእዩ። እዚ ጓይላ ድማ ሎም መዓልቲ ጀሚሩ ኣሎ። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምባል ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።